سلام كبرات خطاتلتي خميس أنيحكم زي برايم تقرينيا يو نحزي نباخو زحرنا يوم قدستي معبالتات حزنا قربنا لنا كسامو داتا مسانات أنيحكم كتكاتلو عدمكم نحزي أب زلام بسا تاريكاوي ركب كمستفزمة تقليسهم مقالة ناسمرا حبراوي سلان تمسيو بحوار كنمكتنا زبل تاوعي تحليف الله تقارون إيرتراوين دقان سيوون بعل ماريا بحوار خبيرنا اللوا زرزر معبالو كقربيهم أبي حمد أمباغنن زرافن چكانني بمبال أباد داباي وصيو تقوم زسمع زيغا أب تحت غوصر بوليس آتيوم أب أديس أبا كبابي مجانانيا أنصار منغستي بينو تقوم مزكايد والكسب بحالتات سطا أب قيد آتيو تباهل اللهم إذا غمزودن هالو أبي حمد حدقا كمزغطمون يقلص يزالهم باج أدبلي حدوش مكتل إيتاماجور شم سراوت مكلخال كخون كمستحرية تقليسو رامباسادر إيتيبيا أب كينيا زنبرا باج أدبلي ناب إيتيبيا تيو أزر عربي شموت كحز مخانو تقليسو له زرزرو كسعبيوم تجارو تفتنتي تمارو عسرت خلطة كفلي عسرت حدا ميتاوي تراح كم زحلفو تقليسهم أب أزيوس تحلاله خونتاتن بوليتكا وترن سننبونا ونسعون تخوين مستفتنو تجارو تمارو عسرت خلطة كفلي عسرت حدا ميتاوي كم زحلفو تقليسهم كاب ملا هاجر دما اتوم عسرت خلطة ميتاوي تراح ناب يونيفرسيتي كاتو كم استفقده تقليسو አዲስ አበባ ዝተሐሰበ ድርድር ሕወሓትን ብልጽግናን መቐለ ተነጺጉ ሕወሓት ምስ ስርዓት ብልጽግና ብዛዕባ ዝካየድ ዘሎ ዘተ ኣመልኪቱ ምላሽ ይብሎም ብዛዕባቲ ኣብ ሱዳን ዳግማይ ዝተሓምሸሸት ናይ ኢትዮጵያ ድሮንን ሓደ በዓል ስልጣን ሱዳን ምስ ኢትዮጵያ ናብ ዘይተርፍ ኩናት ይቃረቡ ምህላዎም ዝገለጸሉ ኣዘራራቢ ምዕባለ ዝርዝር ሓበሬቱ ሒዝና ኣለና زرزر معبالهم دما كقصيليو كسامو داتا مساي صنيحكم كتكاتلوون بخبر عدمكم تاريخاوي ركب اب زلام بسا تغارون ايرتراويانن بحوار بعل ماريا بمخبار حبراو صلان تمصيو بحبار كنمكتينا تباهيللهم تمال غصيلو اب زلام بسا باشا حزو صرا تغارون ايرتراويانن دقانسيو بحوار بعل ماريا كم زخبرا تقليصم ازير كبزي هايمونتاو طرح كم زينبرن ابتو على حدار زوبا مبرق تግራይ ترخيبو كم زغلصو اب منغو تግራይن ايرتران تفطيرو زلو صمدو ناب وتادراو محزنتي عرر كم زلو دحر مغلاص حابراوي صلاحي توغانيفو بحبار كنمكت قدن يخون كبل دما ملغت حوحاتي محلاليفو زلام نتي كاب أديس أبا زمص زول زاطي زمكت حدش جنباري فطر مهلاو دما أنفيتولهم أبتي أب كتما زلام بساز تخايد زنبل كاب هاجر إيرترا نوس زوبا سنعف زمصو أشحات إيرتراويان كاب وردا غلو مخداز تأكبو تغارو ترخيبهم يم مكتل وانا محداري زوبا مرأة تግራይ أيتها جبر مريم أبز سمع مدره تي قدم قبل تجميرو حزون زقصل زلو صمدو علامو سلام لمعاتر من رجاز مخاني زغلص يخون بر حبراو حدغان صلاتن انتوغانيفهم حابرنا كنمكت قدن يزبل وتادراو تحستو زلو وملأخت جن أمحلاليفين هايلاي وسشو كم حبرو بفقرن سنيان خلتهم حزبታት ጓሂ سمعو አካል እንታልዩ ንሱ ደላይ ሰላም ዘይኾነስ ኣብ ህውከትን ዕግርግርን ዝነብር ጥራሕ ይክብልዩ ተዛሪቡ ዘላም ኣብቲ መድረኽ ዝተረኸባ ተጋሩን ኤርትራውያን ደቂ ኣንስትዮ ጽልኢ መኻንያ ፍቅሪ ግን ወላድያ ብምባል እቲ ን10 ዓመታት ብስንኪ ፖለቲካዊ ፍሕፍሕ ዝተኸፈለ ዋጋ ይኣክል ክብላ ድምፀና ስሚዐን እቲ ኣብ ከተማ ዛላምበሳ ዝተረእየ ድንበር ዘለል ርክብ ካብ ተራ ሃይማኖታዊ በዓልነት ወፂኡ ኣብ መንጎ መቐለን ኣስመራን ዝፍጠር ዘሎ ሓድሽ ወታደራውን ፖለቲካውን ኪዳን ዘቃልዕ ምዃኑ ይግለጽ አዲስ አበባ ዝተሐሰበ ድርድር ሕወሓትን ብልጽግናን መቐለ ተነጺጉ ሕወሓት ምስ ስርዓት ብልጽግና ብዛዕባ ዝካየድ ዘሎ ዘተ ኣመልኪቱ መብርሂ ይብሎም ሕወሓት ነቲ ናይ አዲስ አበባ ድርድር ወረ ብምንጻግ ዝኸደ ኣመራርሓ የለን ዝተገበረ ልዝብ እውን የለን ብምባል ፕሮፓጋንዳ ክብል ፈርጅዎሎም وهاب قال حوحات كاب مقله ابزهب مغلصي نتي قدم حدث معلتات لوق حوحات نبا اديس ابا اتو تباهيلو كنا فزقني حبريتا ملكيت ملاش زهبيم حوحات اب منغو مريحنت مقلن منكس فيدرالن ابا اديس ابا كيدالو زبحال زول زتني حسوت بروباغاندا كبليو اوج زلم وهاب قال تي ودو زخونه ميكيلاس غدوم ناب اديس ابا زخده امرر حيلن استغبر لزبون يلن ببال اتي زغو حزول حبريتا نحزبي نمدنغار زتعلم يكبليو ملاش زلم قدم حدث معلتات دحرتي اب شرينان اندرتان استقايد دبداب درون ني حوحات تدراداري ጉጅለ ምስ አባሳንጆን ኡሁር ኬንያታን ምዝታይ አዲስ አበባ አትዩ ዝብል ሓበሬታ ብሰፊሑ ክጋዋሕ ይጸኒሖም ይሁን እምበር ሕወሓት ሎሚ ኣብ ዘውፅኦ ህዝብ ሓበሬታ እቲ ወረዚ መሰረት ዘይብሉ ምዃኑ ኣረጋጊጾም ሚኬል ኣስገዶም ህዝብና ንምድንጋር ላሒብለሎ ብምባል እቲ ቀንዲ ዛዕባ ኣብቲ ተጀሚሩ ዘሎ ናይ ህልውና መኸተ ክኸውን ከም ዘለዎ እዩ ዝገልጽ ዘሎም بتماثال ون مكتل حوحات زخونه أمانويل أسفا بزعبا እቲ ድርድር ኣብ ዝሃቦ መግለጺ ብሽም ድርድር ምድንጋራት ይፍጠር ኣሎ ክብል እዩ ምላሽ ይብሉ تجارو تفتنتي عسرت خلتك كفلي عسرت حدا ميتاوي طرح كم زحلفو تغليصو بازيو استحلال خونتاتن بوليتيكا وطري حاويسو سنلبنا وصعنتو استفتنو تجارو تفتنتي تمارو عسرت خلتك كفلي اتوم عسرت حدا ميتاوي طرح كم زحلفو تغليصو كاب منستر تمرسي زوص هاغرا وصيت فتنا عسرت خلتك كفلي اب ايتيوبيا زلو تمرتاوي قلولاو زملخت خوينلام وصيت عسرت خلتك كفلي تغليصلو تمارو تግራይ ኣብ ታሕቲ ከቢድ ወጥሮ ኮይኖም ድማ 10 ሚታዊ ጥራሕ ሓሊፎም እዮም 565 ኣብያተ ትምህርቲ ኢትዮጵያ ወላ ሓደ ተምሃሮ
ተማሃራይ ኣይሕለፋን ተባሂሉ እዩ ውጽኢት ሃገራዊ ፈተና 12 ክፍሊ ሎሚ ብሚኒስትር ትምህርቲ ይዕላው ኮይኑሎ ሚኒስትር ትምህርቲ ፕሮፌሰር ብርሃኑ ነጋ ከም ዝገለጹ ኣብዚ ዓመት እዚ ፈተና ካብ ዝወሰዱ ተማሃሮ መሕለፊ ውጽኢት ዘምጹ እቶም 12.8 ሚእታዊ ጥራሕ ምዃኖም ገሊጹሎም ብኸቢር ስነ-ልቦናዊ ጽዕንቶ ዝተፈተኑ ተማሃሮ ትግራይ ድማ 11 ሚእታዊ መሕለፊ ውጽኢት ከም ዘመዝገቡ እዩ እቲ ቤት ዕዮ ዝገለጸ ብርሃኑ ነጋ እዚ ውጽኢት እዚ ኣዝዩ ከም ዝሐጎሶ ይዝገልጽ ዘሎ ብመሰረት መግለጺ ሚኒስትር ትምህርቲ ኣብ መላእ ኢትዮጵያ ካብ ዝተፈተኑ ተማሃሮ እቶም 70,544 ጥራሕ ካብ 50 ሚእታዊት ንላዕሊ ብምምጻእ ክሓልፉ ከም ዝኽኣሉ ተገሊጹሎም ኣብዚ ዓመት እዚ ዝተመዝገበ ዝለዓለ ውጽኢት 591 ከም ዝኾነን እዚ ውጽኢት እዚ ድማ ብተማሃራይ ቤት ትምህርቲ ኦዳ ስፔሻል ቦርዲንግ ኣዳማ ከም ዝተመዝገበ እዩ ዝሓበረ ኣብ ተፈጥሮ ሳይንስ ካብ ደቂ ኣንስትዮ ቀዳማይ ደረጃ ዝሓዘት ተማሃሪት ካብ ከተማ እንጅባራ ቤት ትምህርቲ ኣጎ ምድር 583 ነጥቢ ከም ዘምጽአቱ ተገሊጹ ብማሕበራዊ ሳይንስ ድማ ዝለዓለ ውጽኢት 576 ነጥቢ ኮይኑ ካብ ዶዶላ ኢፋ ቦሩ ሓዳሪ ትምህርቲ ቤት ከም ዝኾነ ዝተገለጸ እቲ ሚኒስትር ኣብ ዘውጽኡ ሓበሬታ ሓደ ሰንብድ ሓቂ እውን ኣቃሊዑሎም ኣብቲ ሃገር ካብ ዘለዋ ኣብያተ ትምህርቲ 88 ኣብያተ ትምህርቲ 100 ሚእታዊ ተማሃሮን ክሕልፋን ከለዋ ብኣንጻር ግና 565 ኣብያተ ትምህርቲ ሓደ ተማሃራይ እኳ ክሕልፋ ከም ዘይኽኣላ እዩ ዝገለጸ አብይ አሕመድ አምባገነን ዘራፍን ጨካንን እዩ ብምባል ኣብ ኣደባባይ ወፂኡ ተቃውሞ ዘስምዕ ዜጋ ኣብ ትሕቲ ቁፅር ፖሊስ ኣትዩ ኣብ አዲስ አበባ መገናኛ አካባቢ አንጻር መንግስቲ በይኑ ተቃውሞ ዘካየደ ውልቀ ሰብ ብሓይልታት ጸጥታ ኣብ ቀይዲ ኣትዩ ትማል ቀዳም 16 ናሓሰ 2018 ዓ.ም ኣብ ከተማ አዲስ አበባ አካባቢ መገናኛ ሓደ ውልቀ ሰብ አንጻር አብይ አሕመድ ዘቕንዕ ጭርሑ ሒዙ በይኑ ናብ ኣደባባይ ተቃውሞ ድሕሪ ምክያድ ብፖሊስ ኣብ ትሕቲ ቀይዲ ከም ዝውዓለ ዝተገለጸ እቲ ውልቀ ሰብ ድሕሪ ረፋድ ሰዓት 4 ኣብቲ ጽዑቕ ምንቅስቓስ ሰባት ዝረኣየሉ ከባቢ መገናኛ ዘዳለዎም ጽሑፋት ኣብ ሓጹራ ደጊፉ በይኑ ተቃውሞ ከስምዕ ድሕሪ ምጽናዕ ብፖሊስ ተታሒዙ ናብ ጣብያ ከም ዝተወሰደ መሰኻኽር ዓይኒ ሓቢሮም ኣሎም እቲ ውልቀ ሰብ ካብ ዝሓዞም ጭርሑታት ገሊኦም ቁጠባ ማለት ስራሕ ምፍጣርን ናብራ ህዝቢ ምምሕያሽን እምበር ዕንበባ ምትካልን ምውቃብን ኣይኾነን አብይ አሕመድ ኣምባገነን ጨካንን ዘራፍን እዩ አብይ አሕመድ ኣብ ስልጣን ክሳብ ዘሎ ኩናት ደው ከብል ኣይኽእልን ሃገር ምህናጽ ዝብል መሰረታዊ ዕላማ እውን ኣይኸዕወትን እዩ ዝብሉ ይርከብዎም ዛጊድ ብዛዕባ እዚ ጉዳይ ካብ ፖሊስ ዝተዋሃበ ወግዓዊ መግለጺ የለን እዚ ፍጻመ እዚ ኣብ ማሕበራዊ ሚድያ ብሰፊሑ ይዘዋወርን ነቲ ውልቀ ሰብ ድማ ብትብዓቱ ዝንዱ ርእቶታትን ይወሃብዮም ዘሎም እዚ ከም ዝሉ እናሃለወ አብይ አሕመድ ሓደጋ ገጢምዎ ኣሎ ተባሂሉ አብይ ትማሊ ኣብ ዝተኻየደ ናይ ምክክር መዛዘም ዘይምርካቡ ኣዘራራቢ ጉዳይ ኮይኑ ዘሎም ነዚ ስዕቡ ድማ አብይ ምስ ዓይነ ዝተሓዘ ሓሚሙ ናብ ሕቡራት ኤማራትስ ዓረብ ከም ዝኸደ ይግለጽ ኣሎ ኣብዚ ማሊ ኣብቲ ሃገር ዝተኻየደ ዝዓበየ ጉዳይ ዝዓበየ ኣጋጣሚ ከይርከብ ምኽኣሉ ንኢትዮጵያን ደገፍቱን ፍርሕያ ስዒቡሎም ከም ዘለውን ይግለጽ ኣሎ አምባሳደር ጀነራል ባጫ ደበሌ ናይ ኬንያ አገልግሎቱ ዛዚሙ ናብ ኢትዮጵያ ይምለስ ዘሎ ኣብ ላዕለዋይ ወታደራዊ መዝነት ክሽዎም ምዃኑ ድማ ተገሊጹሎም ንኣስታት 4 ዓመታት ኣብ ኬንያ ናይ ኢትዮጵያ አምባሳደር ኮይኑ ዘገልገለ ባጫ ደበሌ ናይ ዲፕሎማሲ አገልግሎት እዋኑ ብምዝዛም ናብ አዲስ አበባ ይምለስ ምህላው ወግዓውያን ጸብጻባት ኣፍሊጦም ኣሎም ንሱ ናብታ ሃገሩ ድሕሪ ምምላሱ ኣብ ሰራዊት ምክልኻል ኢትዮጵያ ብምክትል ኢታማዦር ሹም ወይ እውን ብላዕለዋይ ወታደራዊ ኣማኻሪ ቀዳማይ ሚኒስተር ላዕለዋይ ስልጣን ክሕዝ ምዃኑ ካብ ወታደራውያን ምንጭታት ዝወፁ ዘለዉ ሓበሬታታት የመላኽቱ ኣብ ከተማ ናይሮቢ ንጀነራል ባጫ ደበሌ ዝተገበረሉ ናይ ስራሕ ምፋኖ መደብ ብምስዓብ ዝወፁ ዘለዉ ሓበሬታታት ከም ዘመላኽቱ ባጫ ደበሌ ናብ ኢትዮጵያ ምስ ተበለሰ ምስ ፊልድ ማርሻል ብርሃኑ ጁላ ብምትሕባር ኣብ መሪሕነት ሰራዊት ምክልኻል ኢትዮጵያ ላዕለዋይ ወታደራዊ ሓላፍነት ክርከብ ምዃኑ ዝተገለጸ ፌደራል መንግስቲ ኣብ ውሽጢ ሃገርን ኣብ ደቡባዊ ከባቢታትን ኣብ ከቢድ ወታደራውን ፖለቲካውን ውጥረት ኣብ ዝርከበሉ እዋን ምዃኑ ይገለጽ ኣሎ ባጫ ደበሌ ኣብ ዝሓለፉ ሒደት ሰሙናት ኣብ ዝሃቦ መግለጽታት ብዛዕባ ኣብ ትግራይን ብዛዕባ መንግስቲ ኤርትራን ኣመልኪቱ ብዝህቦም ዝነበሩ ኣካታዕቲ ርእቶታት ካብ ተንተንቲ ፖለቲካ ካብቲ ዞባ ጽኑዕ ገብረ መልሲ ክወሃቦ ይጸኒሖም ንሱ ኣብ መግለጺኡ ኣብ ትግራይ ውግእ እንተተወሊዑ ባዕለይ ክመርሖ እየ ዝብል ሓሳባት የንጸባርቕ በምህላው እዚ ሓዱሽ ናብ አዲስ አበባ ምምላሱ ነቲ ኣብ ሰሜን ኢትዮጵያ ዘንጸላሉ ዘሎ ናይ ውግእ ስጋት ብዝበለጸ ክውስኾ ይኽእሉ ዝብል ግምታት የልዕሉ ዘሎ ወታደራዊ ተንተንቲ ከም ዝሕብሩ እዚ ናይ ባጫ ደበሌ ናብ ላዕለዋይ ወታደራዊ መሪሕነት ምምላስ እቲ ፌደራል መንግስቲ ኣብ ክልላት ኣምሓራን ኦሮምያን ዘጋጥሞ ዘሎ ዓበይቲ ናይ ጸጥታ ወታደራውያን ብድሆታት ንምምካት ዝገብሮ ዘሎ ናይ ሰራዊት ምውሃድን ምምሕያሽን ኣካል ከም ዝኾነ ይገልጸሎም ባጫ ደበሌ ኣብ ዝሓለፉ ቅንያት ናብ መራኸብቲ ብዙሓት ብምቕራብ ኣብ ዝሓለፈ ቅንያት ናብ ኤርትራ ከምኡውን ናብ ትግራይ ፍኽራን ጀህራን ዝዓብለሎ መደረ መልእኽታትን የሕልፍ ነይሩ እዩ እቲ ኣብ ትግራይ ኣብ ከተማ መቐለ ዝግበር ኩናት ባዕለይ ክመርሕ እየ ኤርትራ ከም ሃገር የላን ክብል ዝሃቦ ኣካታዕቲ ርእቶታት እውን ካብ ኤርትራውያን ተጋሩ ሓያል ገብረ መልሲ ከውሃቦ ጸኒሑ ባጫ ደበሌ ድሕሪ 4 ዓመታት ኦፊሱ ኣብ ናይሮቢ ኬንያ ብምዕፃው ናብ አዲስ አበባ ናብ ኢትዮጵያ ተመሊሱ ነቲ ዝፈራኸሽን ዝጠፍእን ዘሎ ዝበሃለሉ ናይቲ ሃገር መከላከያ እንታይ ክውስኸሉ እዩ ዝብል ክንከታተሎን ክንዕዘቦን ኢና
استراتيجيك درون بلصقنا اب السودان كم استحمششت تغليصو لومي قدم ساعات كاب بحر رستبقست زتنغرلا درون بسراوي السودان كم استوقعتيو تفليت زلام استراتيجيك درون اب السودان غزات بلو نايل كتما كروم كم استحمششه كم زحمششه وهاب قال سراوي السودان ابزاو مغلصي علاو غير زلام كمروخ بانفت بينشانغول غومز دخلتين هاغرات تداو كتما مخانان سودان كاب بلصقنا نزغبر متقعتي وتالدراوي حنا كتفدي متنققان يذكريم كاب خونة السودان كيوزانا مالك أجار مكتل أو بومبر لعلوي بايتو السودان عبد الفتاح البرهان نتي أو تهاجر زكير زلو خونتات بمكات كاب زهابو مبرهن حبريتان أب السودان زلو خونتات نايقرو أب تهاجرات متتاو تحاويسو قادت كم زلو بفلايد ما كاب إثيوبيا أب خونتات ناي السودان تقبرو زلا متتاو حادقنيا من قدي كم زحازة مس إثيوبيا زي خونتات الدو كبلو بسلامو من قدي استخايد ركباتن زرباتاتن كسارح كم زي خالة تاريفهم زركبو زلو أمرازتات مس إثيوبيا بوتا درو مداين نتي شجران مفتاح كم زخونة دما مس إثيوبيا دما نابزي تعرف خونات كتو أبزل على تقولتات كم زلويو اتي حبريتا ملخج زلام بتوسخي امريكان خلوت هاجراتن اب منغ سراويت منغ السودان تقوم تحلتا رئيسيفن مقراز تصابوتات زبال نشدش تاوار حز كيد اب لعلي منغ سينايتي هاجر صقطتات كيدا كم زلوا منغ سينايتي هاجر تقوم تي حلتا رئيسيف مولو بمولو كيتسعره تنزي خنتاتن كوعلو دليت كم زي بلو منغ السودان قريب وزير كبزلو قدم خنات تقوم تحلتا رئيسيف حزبي كاب زنبرو لكابتات حيزومو زركبو موزا اب حد بوتا كبو عد قوماص ورمن كوردو دحري دما مسوم كزراربو صقام كم زي بلو من منغ السودان ابز حلف ገሊጹ ምንባሩ አይዝንጋዓንም በአብድ ፈታ አልቡርሃን ዝምራሕ መንግስቲ ነዚ መርገዝታት ኣነፂሩ ኣብ ዝርከበሉ ዘሎ እዋን ሓይሊ ኣየር ሱዳን ኣብ ውሽጢ መሬት ኢትዮጵያ ብዝቕፅሉ መዓልታት ደብዳብን መጥቃዕትን እንተዳ ፈጺሙ ክንግረም የብናን ምክንያቱ ማሊክ ኣጋር ኣመሓላሊፉ ዝርከብ ዘሎ መልእኽቲ ምስ ኢትዮጵያ ብሰላማዊ መንገዲ ዲፕሎማስያዊ ነቲ ሽግራት ምፍታሕ ዝተኻየደ ርክባትን ዘረባታትን ክሰርሕ ከም ዘይኻኣለት እንኳ ኣማራጺ ወታደራዊ መዳይ ከም ዝኾነ እዩ ናብ ስርዓት ብልጽግና 4 ኪሎ ተሪር መልእኽቲ ተመሓላሊፉ ዘሎ